كرم سلام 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 كمي تخونوا كمي اللهم داغماي كأمسيناكم والنا بحرزة مسجاجرت موسيقى سناي كويني سلام كمي بزاح كمي اللهم زخون لهم عنت نري أخاص سلامنتا إباني وك أحبسي أب إيرترا خبور أزي كم عبنت أمود أتا فيديو أنا ساخت من لسه كسامود أتا زلخت كاتلوا بخبرنا عدم مجلسي طلب and قرب ويكا demand and supply مسؤول تأثر كساب زخونة تباني مخبار كساب مودة مسانا خصنحو نخبري نعدمكم مساقاقرني supply and demand أبعدا قان تايزلو سلامنتاي بان كبير نبل ويكا سلامنتاي حدا نجر كبيرنا نبل انتاي وزخون زلو انتاي انقناتو نمصا بزعبو مغلصي بزح حبزي مايك ايكونوميك نا نغلص زلنا اب ايكونوميك تمرتنا بزعبا ايكونوميك مايكرو ايكونومكس 101 اتس بيزك ايكونومي سفح زبلاي كونينيو كم تلمود ناب تشرنا خنمصينا دغيمنا دغاغيمنا انقوا دحن مصاخمنا حبشا اديوكيشن شير كنغبر here you go كرم أب عداغا زلو واغا من يوسنو أب عداغا زلو واغا من يوسنو نزاب عداغا تريانا زلنا من يوسنو أحوات especially أبزي تا زحلفة فيديو بزعبا كابيتاليزم زبل اندحرام بيبكما مسؤوس تأثري كابيتاليزم انتايو أو قريزنا لنا سلازي أب عداغا زلو نبرت ويكا أب عداغا زلو واغا أورانج بل أبل بل باني بل متحبل whatever قابا بلسي انتا يزوسنو نزي نعوزو سنو انتايو ازبزين هلكم قربن طلبن ويكا بانجلش كا سبلاي اند ديماند يبال انتاي سبلاي انتاي ديماند اموداتا باني سلمتا اب ايرترا خبرت خون رياينا لذي نلوم نرياغن نهجن رياغ كسابت موداتا مالتي بزعبا قربن طلبن دبلار اسينا نزارب مالتي ديماند طلب مالتي بتقرنيا طلب يزي بقى طلب مني باير سايد اتجزا از طلبوي جزاتي نحنا ويكا انتاين بحالكا كونسيومر كان بحالنا بانجلش نحنا كم جزاتي ويكا طلب ندلينا رايت كم طلبتي ويكا كم جزاتي وي كونسيومرز وي بايرز كله خطه جزاتينا بأنا سايد زرئه ندحرنا عبنت ناي حانت ابل صبوت ابل على نريا زلنا اندحر برايسا بي ندابل كخيده برايسان توسيخو رايوا نايزا ابل زي برايسان نحر وسيخو واغا نايزا ابل زي نايزا ابل نريا زلنا اندحر وسيخو وحدات باير يوم زغزوا انا زي وحدات يوم زغزوا مهنياتو اتي هابتام ويكا اتغنزب زلو طرح يزغزا اورانج اب عدنا ارانش اب عدنا نفسه كيف غزا دي كم زبسدت ኣይገዝኦኒ ስለምንታይ ኣራንሺ ኣብ ዓድና ብዙሕ ሰብ ዘይገዛ እቲ ዋጋ ናይታ ኣራንሺ ኣብ ዓድና ኣዝዩ እንታይ ክቡር እዩ ክቡር ስላብ ዝኾነ ዳርጋ ንገሊእናስ ኣይትምልከተናና ብሕልፊ ነቶም ሓረስቶስ ርኢና እውን ኣይንፈልጥ ናብ ዓመት ከም ሓንቲ ንጣቢና ንርኢ ከም ገለላ ምፅእ ኢላ ኣደኻ ንዕዳጋ እንድሕር ከይዳ ኣብ ወርሒ ድዮ ገለ ሓንቲ ሒዛልካ ትመፅእ እሞ እቲ ሓንቲ ራሽ ትማቐላ ምስ ተምሕዋትካ ሲሶ ትበልዕ ማለት እዩ ስለዚ ዋጋ ክቡር ስለዝኾነ ኩሉ ሰብ ኣይገዝኦን ኣራንሺ በል እንድሕር እቲ ዋጋ ክቡር ኮይኑ ኩሉ ሰብ እንድሕር ዘይገዝኦ ኮይኑ እቲ ናይቲ ኦራንጅ ናይ ምግዛእ ፓወር ኣብ በዓድና ኣይኮነን ለሰይ ኣብዚ ናይ ምግዛእ ፓወር ወይ ከዓ እቲ ክግዛእ ዝግብኦ ለስ ይኸውን እንታይ ዘለኹ ሕጂ ብዙሕ ኣፕል ኣሎ እንድሕር ብዙሕ ኣፕል ኣልዩ እንድሕር ዋግኡ ክቡር ኮይኑ ሶሪ ብዙሕ ኣይኮነን ኣፕል ኣሎ ዋግኡ እንድሕር ክቡር ኮይኑ ብውሕዳት ሰባት ጥራሕ እዮም ዝገዝኦ ብዙሓት ሰባት ክገዝኦ ይኽእሉን ምክንያቱ ዋጋ ክቡር ስለ ዝኾነ እዩ ኦኬ then ኣብዚኣ እቲ ፕራይስ እንታይ ይኸውን ሽዑ if the price down እቲ ናይቲ ኣፕል ፕራይስ እንድሕር ዳውን ኮይኑ ናይ ኦራንጅ በዓድና ኦራንጅ ክወስዳ እያ ድሓን እታ ኦራንጅ እንድሕር ዋጋኣ ትሕቲ ኮይና ኸ ብዙሕ ሰብ ከይዱ ክገዛእ ይኽእል እዩ ንምንታይ እዮም ብዙሕ ኣፕል
واقع خبر سلا زخون نام تاي غيره تمسبات اب اورانج يغزو لمثال again ولا ابل اورانج دحرام صينا ودادرنا كلتين اينا يبلص ابل يبلص حقي اورانج تحتيو سلازي እዚ ኣዋጋ ስለ ዝኸበረትካ እዚኣ እንድሕር 10 ቅርሺ ኮይና ንሓንቲ ኪሎ ነዚኣ ኸ 7 ቅርሺ እንተኮይና ንሓንቲ ኪሎ ነዚኣ ኸ ትገዝእ ምክንያቱ እዚኣ ዋጋ ስለ ተሓስረልካ ሶ ጠለብካ ናበይ ከይድሎ ናብዚ ከይድሎ ስለዚ እንታይ ክኸውን እዚ እዚ ሃይ እዩ ዘሎ እንድሕር ሃይ ኣልዩ ዋግኡ ዝገዝኦ ሰብ ውሕድ ይኸውን ማለት ሶ እንድሕር ፕራይስ ወሪዱ እዚኣ እንድሕር ፕራይሳ ወሪዳ ንታሕቲ ሶ ፒፕል ክገዝዋ ይኽእሉ ህዝቢ ሽዑ እቲ ኮንሱመር ከዓ ክገዝእ ይኽእል ማለት እዚ እንታይ ይበሃል ሎው ኦፍ ዲማንድ ብዝያዳ ክሪአኩም እያ ኣብዚኣ ፅቡቅ ጌራ ትገልፃ እያ ለሰይ እዚ 7 ቅርሺ ክንብሎ ኢና 10 ቅርሺ ክንብሎ ኢና 15 ቅርሺ ክንብሎ ኢና ኳንቲቲ 20 ክንብሎ ኢና 10 ሓባ ክንብሎ ኢና 20 ሓባ ክንብሎ ኢና እዚ ከዓ 30 ሓባ ክንብሎ ኢና እዚ ሓባታት እቲ ኣፕል ማለት እዩ ኣፕል እዚ 10 ሓባ 20 ሓባ 30 ሓባ እዚ ከዓ ዋጋ ናይ ኣፕል እዩ በዚ ከዓ ንሪኦ ኣለና እዚ ከዓ ፕራይስ ማለት እዩ ንስኻ እዚኣ ትሪኦ ዘለኹም እታ ጠለብ እያ እዚኣ ዲልዋ ዘሎ ደማንድ ከርቭ ትበሃል ከርቭ እያ ትሪኦ ኣለኹም በዚኣ ከምዚኣ ኢላ እዚኣ ጠለብ እዚኣ ከምዚኣ ኢላ መፅያ ኣላ ኦኬ ሶ እንድሕር ዋጋኣ ትሪኦ ኣለኹም ኣብ 15 ቅርሺ እንተልያ እዚኣ እንድሕር ኣልያ ዋጋኣ ኣብዚኣ እንተልያ ክንደይ ክግዛእ ዝኽእል ኣብ ዕዳጋ 10 ሓባ ጥራሕ ኢኻ ክትገዝእ ትኽእል ምክንያቱ ለሰይ 10 ሰብ ጥራሕ ከይዶም ክገዝኡ ይኽእሉ በቃ 10 ኣፕል ጥራሕ ዝግዛእ ማለት እዩ እዚኣ ምክንያቱ ስለምንታይ ዋጋ ናይቲ ኣፕል ወይ ከዓ ዋጋኣ ክቡር ስለ ዝኾነ ኦኬ እንድሕር ናብ 10 ቅርሺ ወሪዳ እታ ኣፕል ናብ 10 ቅርሺ እንድሕር ወሪዳ ከዓ ናበይ ክትመፅእ እያ ናብዚ ኣላየነ እያ ክትመፅእ ማለት እዩ ኣብዚኣ ከዓ ዋጋ እታ ኳንቲቲ ትመፅእ ሶ 20 ከዓ ክግዛእ እየን ኦኬ እንድሕር ናብ 7 ቅርሺ ወሪዳ እታ ኣፕል 30 ክግዛእ እየን ስለዚ እንታይ ነው ንዘላ ፒ እንድሕር ፕራይስ ሎወር ኮይኑ ኪው ኳንቲቲ እንታይ ክኸውን እዩ ሃይ ይኸውን ማለት ብሓፂሩ እዚ ነቲ ዕዳጋ ነቲ ማርኬት ስለምንታይ እዩ ንዝብል ሕቶ መን እዩ ነቲ ኣብ ዕዳጋ ዘሎ ዋጋ መን እዩ ይውስኖ ንዝብል ሓደ እቲ ሳፕላይ ኤንድ ዲማንድ ማለት እዩ ንኣብነት እንታይ ኢና ዘለና ኣብዚኣ ፕራይስካ ዋጋ ናይ ንብረትካ እንድሕር ኣዝዩ ትሑት ኮይኑ ብዙሕ ክግዛእልካ ይኽእል እዩ ብዙሕ ክሽየጠልካ ብዙሕ ክግዛእ ይኽእል እዩ ስለዚ ብዙሕ ጠለብ ብዙሕ ቀረብ ከዓ የድልየካ ሶ ኣብ ደማንድ ሳይድና ዘለና እዚኣ ኣሆብ ሒዝኩማ ድሕፅር ዝበለት ንህልኩም እንድሕር ዋጋ ንብረትና ዋጋ ናይ ንብረት እንድሕር ሃይ ኮይኑ ብዙሕ ገዛኢ የብሉን ውሕድ ገዛኢ ይህልዎ እንድሕር ትሑት ኮይኑ ግን እንታይ ክኸውን እዩ ማለት እዩ ብዙሕ ገዛኢ ይደሊ ክገዝእ ማለት እዩ ሶ ብዙሕ ገዛኢ እንድሕር ደልዩ ናብዚኣ ኢና ክንመፅእ ሽዑ ቅድሚ ኣምፃእ እቲ ለው ሕጊ ናይ ደማንድ እዚ ኢና ኣለኩም when price goes up price እንድሕር ላዕሊ ከይዱ ዋጋ ማለት እዩ እንደን ኳንቲቲ ኪው ዳውን ይኸውን ፒ እንድሕር ኣብዚ ኣሎ ኪው ኣሎ ፕራይስ ተወሲኹ እቲ ዝግዛእ ጠለብ ከዓ ውሕድ ይኸውን እዚ ሕጊ ማለት እዩ እንድሕር ፕራይስ ዳውን ኮይኑ ከዓ ኣብዚ ከዓ ብኣንፃሩ ማለት እዩ ኪው ከዓ እንታይ ክኸውን ኣሎ ሃይ ይኸውን ማለት እዩ ደስስ ሕጊ ናይ ደማንድ እዩ ከምዛ ኣብዚኣ ዝረኣና እያ ኦኬ ደማንድ ወዲእና ኣለና ጠለብ ወዲእና ኣለና ሶ ቀረብ ኢና ክንመፅእ ሽዑ ቀረብ ከዓ እዚ ከዓ መን እዩ በቱ ሸያጢ ሳይድ እዚ ንስኻ ገዛእ ነርካ ምስ ኣብቲ ከዓ እቶም ዘፍርዩ ሰባት እዮም ዘፍርዩ እዮም ኦኬ ኣፍራይ ወይ ከዓ ፕሮዲስ ዝገብር ነገር እዩ ወይ ከዓ ኣብ ዕዳጋ ዘቕርበልካ ሰብ እዩ ሶ እዚ እንታይ ክኾን ኣሎ እቲ ፕራይስ እንድሕር ኣብ ኮይኑ እቲ ዋጋ እንድሕር ኣብ ኮይኑ ሃይ እንድሕር ኮይኑ እዚ በዓል ሳፕላይ ዝቐረብ ዘለዎ እንታይ ይገብር ፕሮፊቱ መክሰቡ እንታይ ይኸውን ሃይ ይኸውን ብዙሕ ክሽየጥ ይደሊ ብዙሕ ቀረብ የምፅእ ምክንያቱ ዋጋ ናይዛ ኣራንሺ እንድሕር 30 ቅርሺ ኮይኑ ናይዛ ኣፕል ሶ ብዙሕ ኣፕል ክሽየጠሉ ይደሊ ምክንያቱ እንታይ እዩ ዝገብር ዘሎ መክሰቡ ፕሮፊቱ ኣዝዩ ሃይ ስለ ዝኾነ እዩ ሶ እቶም ሓረስቶት ብዙሕ የፍርዩ እንድሕር እቲ ፕራይስ ወይ ከዓ እቲ ዋጋ ናይቲ ኣፕል እንድሕር ታሕቱ ኮይኑ ፒ እንድሕር ዳውን ኮይኑ ከዓ እንታይ ክኾን ኣሎ ሶ ብዙሕ ኣየፍርዩን ምክንያቱ እንታይ እዩ መክሰቦም ወይ ከዓ ፕሮፊት ናቶም ስለ ዝትሕት
ስለዚህ በቃ ከምዚ ምሻለካ ኣይግደዱ ንኸፍርዩ ማለት እዩ ሰናብታ ገራፊና ክንመፅእ ሕጂ ለሰይ ኣነለኩም በዚኣ ሕንፃፅያ ትኸይ ዘለካ ናይ ምንታይ ሳፕላይ ኣዝያ ማርኬት ሳፕላይ እንድሕር 10,000 ኣብዚኣ ንህለኹም 10,000 ሳፕላይ እንተልዩ እንድሕር እዚ ናይ ከርብ ሳፕላይ ማለት እንድሕር 10,000 ዝፈረልዩ እዚ ከዓ ፕራይስ ብክልተ ቅርሽን 50 እንድሕር ንሓደ ነገር ትገዝኦ ኮንካ 10 ቅርሺ ናይ 10,000 ነገራት ጥራሕ ኢኻ ትገዝእ ዘለካ ማለት እዩ ኳንቲቲ ኦፍ ሳፕላይስ እንታይ ይደልዮ ዘሎ ፕራይስ ክውስኸሉ ይደሎ ሞር የከፍሪ እንድሕር ብሓሙሽተ ቅርሺ ክሸጦ ዝኽእል ኮይኑ ከዓ ረኣይዎ ብሓሙሽተ ቅርሺ እንድሕር ክሸጦ ኺሉ 35 ነገር 35 ሽሕ ኣፕልስ ንበሎ ድሓን ከምተን ኣፕልስ የፍሪ ምክንያቱ እዚ ሸያጢ እዩ መክሰብ ዝደሊ ሰብ እዩ እቲ ዋጋ እንድሕር ሃይ ኮይኑሉ ብዚ ዋጋ እንድሕር ሃይ ኮይኑሉ እንታይ ክኾን ኣሎ ብዙሕ ፍረ ከፍሪ ይደሊ ማለት እዩ I know it's complicated ሕዋት ናብቲ ሲምፕል ክመፅእ እየ ብዛዕባ እዛ ኣብነት ናይ ባንን ናይ ገለን ዝበልኩ ሞር ክግለፅ እዩ ማለት እዩ ብቅልል ዝበለ እዚኣ ተቐንዲ እንድሕር ብ4 ቅርሺ ይሸጠሉ እዚ ኣፍራያይ 25 ጥራሕ ይኸፍሪ ይኽብለካ ምክንያቱ ኣነ ብዙሕ መክሰብ ኣይረክብን ዘሎ ብ4 ቅርሺ 50 እንድሕር ይሸጠሉ ሸያጣይ ከዓ እንታይ ክኸውን 30 ጥራሕ ኣነ ኸፍሪ እዩ መን እዮም ዝበኣስ ዘሎ እቶም ክልቲኦም እቶም ዴማንድ ወይ ከዓ እቶም ንሕና ገዛእትን እቶም ሳፕላይ ተማቕረብትን ዴማንድ ዘሎ ሰብ ኣብ ዴማንድ ዘሎ ፕራይስ ክውሕደሉ ይደሊ ኣብ ሳፕላይ ዘለዉ ከዓ እቶም ኣፍረይቲ ከዓ ፕራይስ እንታይ ክገብር ደሊ ሃይ ክኾነሉ ይደሊ ሃይ ምስ ኮነሉ ሃይ ፕሮፊት ክወስድ ይደሊ እዚ ከዓ ክሓስረሉ ይደሊ ዳርስ ሕጂ ኣብ መንጎ ናይ ክልቲአን ኢና ክንመፅእ ሽዑ ኣበይ ዳ ኣሎም ዝዕረቑ ኣብዚኣ ክንመፅያ መጀመርያ እቲ ሎው ኦፍ ናይ ሳፕላይ እንታይ ፕራይስ እንድሕር ወስኻሉ እዩ ሞር ሳፕላይ ይፈሪ ማለት እዩ ፕራይስ እንድሕር ይውሕዳልዩ ከዓ ለስ ሳፕላይ የምፁ ለስ ቀረብ የምፁ ፕራይስ ዘይሕስሩ እንታይ ውሕድ ነምፅእ ማለት እዩ ኣየፍሪን እቲ ንኸፍሪዎ ግዜ ጥጥፎ ኢንፑት ናይ እቲ ናብኡ ዘእትውዎ ለስ ይደልይዎ ማለት እዩ ዳስ ኦኬ ለስ ይደልይዎ ምክንያቱ ንኸተፍርያ ነታ ነገር ብዙሕ ፃዕሪ የድልየካ ኢንፑት ኮስት ትበሃል ኣሎ እቲ ኢንፑት ኮስት ጉልበት ጀምር ማሽነሪ ጀምር ነገራት ንዕኡ ነቲ ይቑሑ በል ካልእ ብዙሕ ነገር ስለ ዝኾነ እንድሕር ብ4 ቅርሺ ይሸጥዋ ኣልዮም ለስ ይኾን ብዙሕ ከቕርቡ ቀረብ ከምፅኡ ኣይደልዩን ማለት እዩ this is how law of supply መዓስ ዳኣለን ዝረኸባ ክልቲአን ኣብዚኣ ንህልኩም ኣብዚኣ ይሕጎሳ እየን ክልቲአን እዚኣ ኢኩሊብረም ፕራይስ and ኢኩሊብረም ኳንቲቲ ይበሃል እዚ ክልቲአን ዝረኸባሉ ታ ዴማንድ በዚኣ ኢና ኣለና እታ ጠለብያ እዚኣ ንልኩም ጠለብያ እዚኣ እቲኣኻ ቀረብያ ቀረብን ጠለብን ምስ ተጋጨዋ ምስ ተረኸባ they are both ዕጋበት ተፈጢሩሎም ኣሎ ኣብዚኣ ዘላ ዋጋ ክሸጥዋ ግዱ ለሰይ 20 ኢፈርያ ንበለን 20 ሽሕ ኣብዚ whatever ኣብዚ ከዓ ብ15 ቅርሺ ዋላ ንበሎ እዚ 10 ቅርሺ ኣሎ ኣብዚ ከዓ 20 ቅርሺ ኣሎ እዚኣ ኢኩሊብረም ናይ ማርኬትና በዚ ይግደዱ ኩሎም ስለዚ ናብቲ ማርኬት ናብዚ ናይ ኢኩሊብረም ፕራይስ ናብኡ ተገዲዮም ይኹን ኣሎ ሰርፕላስ ኤንድ ሾርቴጅ ዝብል ኣሎ ዲቴይል you don't need to know that ብዙሕ የድልየናኒ ምክንያቱ ኣብ ላዕሊ እንድሕር ኮይኑ ሕጂ ንኣብነት እዚ ብዙሕ ጠለባት እንድሕር ብብዝሒ ጠለብ ብብዝሒ ይመፅእ እንድሕር ኮይኑ እንታይ ናብዚ ክመፅእ ይኽእል ሽፍቲ ክገብር ኢና እቲ ደማን ናብዚ እንድሕር ሽፍቲ ገይሩ ራእይዎ እቲ ደማን ኣበይ ኮይና ኣላታ ኢኩሊብረም ፕራይስ ኣብዚ ካልእ ፈጢራ ኣላ ኣብዚ ክትመፅያ እዚኣ ኳንቲቲ ኤንድ ፕራይስ ከዓ ኣብዚ ክመፅእ እዩ ፕራይስ ሃይ ክኸይድ እዩ እነን ኪው ከዓ እንታይ ክኸውን ሽዑ ሃይ ክኸይድ እዩ ምክንያቱ ጠለብ ኣዝዩ ብዙሕ ኮይኑ ብዙሕ ጠለብ ስለ ዝኾነ እቶም ዘፍርዩ ሞር ከፍሪ እዮም ምክንያቱ ዋጋታቶም ይወስኻሉ መን እዮም ዘወሰዩ ዘለዉ ግን እቶም ገዛእቲ ምክንያቱ ክንደይ ይኸፍሉ ኣለዉ ናብ 20 ቅርሺ ናብ ገለ ቅርሺ ይኸፍሉ ኣለዉ ነገራት ማለት this is what happened simple term ኣብዚኣ ክመፅእ demand ኣብዚኣ ክፅሕፋ ብትግርኛ ጠለብ ጥራሕ ኢላ ክፅሕፍ እየ እነ ሳፕላይ ኣብዚኣ ክፅሕፍ እየ ቀረብ ኣብዚ ሲምፕል ተርም ሎማዓንቲ ዝረኣኽዋ ኦኬ 4 ሰብ ኣለዎም ኣብዚኣ ግን ሓንቲ ገዛ እያ ዘላ ኣብ ዕዳጋ
رايو واغان اذا غزازيا اب ماركت 500,000 ازي كي مالت 500 كي مالت 500,000 مالت يحوات يعني تفضوا 500,000 سو تكيل كات صحفو ناي شح مالت instead of to add 3 0 بخوم غير كات صحفو مالت سو نزيا ازي سبزي انا نزا غزا 500,000 كغزا يبل ازي حدا 400,000 50 كغزا يبل ازي كا 525 كغزا يبل ازي كا خندي كبل يخليو 600,000 كغزا يبل alright ازيام جمع طلبيهم طلبتيهم ازيام كا تمافريتيهم سو نزا غزا من يغزا سوري ازي عندي حد من يغزا نزا غزا ازي شياطي رايت نزي 525 ونص 500 اب ماركت اب عداغا اوصيوا زلو وحدا سب 525 غز الكا بلو اوفر يبلو حدا 450 بلو حدا 500 بلو ازيام كانسل يم غرفهم رايت اوي ابزيام كلتي مصيلو انا 525 كغز الكا عند حلو اندحر كونترات اجريمنت ويكا بيرشيس اجريمنت كايفرم تصن حزيك امصي نو انا 600 ازغز انتلو من يغزا ازي غزا سلازا غزا خندك شيطا ب 600 خشيطا 600 كاي اندحر ب 600 كاي تشيطا شو انت يخون له ات برايس نغرات يخون له برايس هاي خونا له ازيو نتي انفليشن نتي زقبابه بسنكزي مزاكا مالك محنياتو قرب كان دحر وحد عليو بسنكي نايزم 4 سبات مبقاسهم اتا غزانا ب 600 بصحه سو تا ماركت صيقوما ميبي حتان كوين خوني خد بيليونر كوين خوني خد نتا ماركت صيقوما عداغا باليشو ናይ ክልቲኦም ስምምዕ ኩሉ ሻ ኣብዚ ካፒታሊዝም ዝበሃል እዚ ትጽብቕ ነገሩ እቲ ኣብ ማርኬት ክልተ ሓሳማ ሶ ኣብዚ ሞር ባየር ብዙሓት ገዛእቲ ኣለዉ ካብቲ ሴለርስ ካብቶም ሸያጢ ባየርስ ወይ ከዓ ገዛእቲ እነን ሸያጢ እዚኦም ብዙሓት ኮይኖም እዚኦም በዚሖም ካብዚኦም ስለዚ ብዙሓት ገዛእቲ ተልዮም ነታ ዕዳጋኻ ናብ ላዕሊ ፑሽ ገብርዋ ስለዚ ናብ ላዕሊ እንድሕር ፑሽ ገብርዋ ኣሎም እታ ዕዳጋ እታ ዝቕባበት ፍጠርታ ኢንፍሌሽን ተፈጢራ ዘላ በዚዓ እያ ማለት እዩ ካልእ ኣብነት ለሰይ እንድሕር ሓደ ሰብ ጥራይ ኣልዩ ገዛኢ ገዛውቲ ከዓ ብዙሕ እንተልዩ ገዛ حسبوا I'm not good on models model يبهلا pedagogy እንዳተማሃርና ክላስ ኣብ ኤርትራ ንሓደ ተማሃራይ ብኸመይ ጌርካ ትምህሮን ዝብል either practical object ኣምፂኻ እቲ ትልክዕ object ኣምፂኻ ወይ ከዓ models ከዓ ብፒክቸርስ ብኸምዚ ጌርካ ስኢልካ I'm having hard time model ንፉዕ ሰኣላ ይኮንኩን ኣርቲስት ኣይኮንኩን እቲ practical ብቕንዕና ክትረኽቦ ይትኽእልኻ ንሓደ ነገር ብስእሊ ክትገልፆ ከዓ ክብድ ዝበለ pedagogy how to teach ንተማሃሮ ማለት ዝወሰድና ሕጂ I'm not good at pictures sorry ኣሕዋት So, إذا جزازي أنا أبنت 500 يا زلمة عداك على change my pen 500 كيالا إذا 450 كيالا my dollar sign رسع له إذا 600 كيا إذا 575 كيا 500 عن 500 كيا حادث سبت رايز جزء almost إزين دارجا similarity دارجا خلنا نبلن سلسة bedroom سلسة bathroom you know square feet كله دارجا حدا عينت كرت زلونين أب حدا عينت location أب حدا عينت كأبوتين حدا عينتين أب حدا عينت بوتين تماساس هالي ستايل زلونين انت أخي جبر إزز جزاي so دينو نابزي 450 نزي أتقولنا نزي أخي جز تقوله زي أخير بوكبلا خلي ما ناس ميلاد أنت أي خبلا ويا شد شميت خينا ميبي كابزي قرب تبلت يا شد شميت خينا زلا somehow يبالا لسان لسه سكور فيتنك آيران بلن أنت عقل نايتي إيران نايتي جزاوتك آيران بلن ويك حنت بدروم الله تازي أزيارة زي 4 بدروم نبلا تنقال سلسة إن بلن إذا شيء أي
ምክንያቱ ንሱ ጥራይ ስለ ዘሎ ብዕዳጋ ርእይዎ ኣሎ ሰርች ገይርዎ ኣሎ ነታ ገዛ ክሳብ ክንደይ ሰባት ርእዮማ ወላ ከዓ ከመይ ከይዶማ ኩሉ ነገር መፅናዕቲ ገይሩ ኣሎ ነዚ ሰብ እዚ ሓቶ can you right ናበይ ከውርዶ ናብ can you sell your house ናብ 500k ክብሎ ክእል እዩ 500 ክሸጣ ትኽእል ይብል ምክንያቱ he's the only one buyer መን እዚ እቶም ዴማንድ ኻ ኣብዚ እንታይ ዘሎ ሕጂ ጠለብ እቲ ሶሪ እቶም እንታይ ኢና ዘሎ እቲ ያ ጠለብ እንቀረብ ወይ ከዓ ገዛኢ ሸያጢ ገዛኢ ሓደ ሰብ ጥራሕ እዩ ዘሎ ሸያጢ ግን ብዙሓት እዮም ስንታይ ይኸውን ሰብ እዚ ነዚ ክሓተ እዩ 500 ይኽእል ምናልባት እዚ ሰብ እዚ ዲስስትረስድ እንድሕር ኮይኑ ክሸጣ እንድሕር ደልዩ ነታ ገዛ ክሕዛ ሆልድ ክገበራ ኣይደልየን እቲ ካሽ ኣድልይዎ ኣሎ ኣብቲ ግዜ ኣብቲ ዓመት ዲብቲ ኣብቲ ግዜ ኣድልይዎ ኣሎ ዋይ ኣብ ዕዳጋ ውፅዋ እንድሕር ማርኬት ኣብኡ ኮይኑ ብዙሕ እንተድልዮ ኮይኑ ሰብ ሕራይ ክብሎ እዩ ስታ ገዛ ናይ 600 ቫሊ ገዛ ናብ 500 ክሸጣ ደን እንታይ ኮይኑ ለሽዑ እቲ ፕራይስ ብኡ መጠን ናይ ገዛውቲ እንታይ ይኸውን ዳውን ይኸውን ማለት ስለዚ ማርኬትካ ናብ ታሕቲ ይወርድ ማለት ሶ ምክንያቱ ገዛእቲ ውሕዳት እዮም ሸየጥቲ ከዓ ብዙሓት እዮም are we at this stage እዚ ኣብ ሙሉእ the whole in the world ኣብ ካናዳ ከም ዘለና no ኣብ US ከም ዘለና no we have a big demand we ከዓ ጠለብ ኣዝዩ high እዩ ዘሎ still high እዩ ዘሎ ኣብ still እዚ low ኣሎ okay simple word ኣብ ኤርትራ ባኒ እንዳፎርኖ እንድሕር ሓንቲ ላ ኮይና ኣብዚ ግን መዓት ሚሊዮን ኦፍ ህዝቢ ኢና ዘለና ነበርቲ so think about it እንታይ ክትከውን እያ ንሓንቲ ባኒ I don't know ክንደይ ትህሉ ክልተ ቅርሺ ዶ ትህሉ just chat me in text update የብለኝ ክልተ ቅርሺ ክልተ ነቕፋረ ትኸውን ንሓንቲ ባኒ ክትገዛ ክልተ ነቕፋ እንታይ ይሽግራ ፎርኖ ጥራሕ ኣይኮነ ዳቃ ሽግራ ፎርኖታት ብዙሕ ክመፃ ይኽእላ እየን ፊኖ ንባዕሉ ኣሎ ኦይል ንባዕሉ ኣሎ እቲ ነቲ ነዳዲ ንባዕሉ ኣሎ ክረኽቦ ዝኽእል ኤሌክትሪክ ንባዕሉ ኣሎ እቲ ሙሉእ ኢንፑት ናብኡ ዝገብር እቲ ከፍሪ ዝኽእል ኢንፑት ኮስት ይበሃል ኢንፑት ኮስት ኣብ 3400 ኣካውንቲንግ እቲ ኢንፑት ናብኣ ንክትፈሪ ታባኒ ንክትስራሕሲ ናብኣ ዝኣተወ ዘእትዋ ካብ ጉልበት ጀሚርካ ጉልበት እኳ መሊኡ ክህሉ ይኽእል ቦታ እውን ክህልወካ ክእል እዩ ነዳዲ ማሽን ከድልየካ እዩ ዕንጨቲ ከድልየካ እዩ ፊኖ ከድልየካ እዩ ኤሌክትሪክ ንባዕሉ ከድልየካ እዩ ወይ እውን ብዕንጨቲ ስራሕ እንድሕር ኮይኑ ከምዚ ቀደም ንሰርሑ ነበርና ዝስራሕ ነበረ ብዕንጨቲ ብሞር ዝስራሕ እንድሕር ኮይኑ ከዓ ፊኖ ይስእ ንኽእሉ ስለዚ ቀረብ ስለዘየለ እቲ ሳፕላይ ዝበሃል ስለዘየለ ዳስ ዋይ ባንካ ክብር ማለት እዩ ሲምፕል ታይም እንድሕር ብዙሕ እንዳፈርኖ ልተልዩ ብዙሓት ከፍርያ ፈርኖታት እንድሕር ዝኽእላ ኮይነን so ዋላ እንድሕር በዚሑ ብዚ simple competition እዩ ዝኽእል ውድድር እዮም ዝገብሩ ንሕልሕዶም እዚኣቶም ታባኒ ናብ 50 ሳንቲም ክትበፅእ ትኽእል እያ ስንታ ክኸውን እዮም ሽዑ እንድሕር እቶም ዘፍሪ ኣብዚ ገሊኦም ሉዝ እንዳገበሩ ክኸዱ ይኽእሉ እዮም ምክንያቱ ብዙሕ ፕሮፊት እንድሕር ዘይረኽቡ ኮይኖም ስቲል ነቲ ማርኬትካ ዲስትረስ ኣይገብሮን ፀገም ዝበሃል ይብሉ so that's why competition ንብል ንሕና that's why ab capitalism ዝጥቀሞ competition is the most important ምክንያቱ ተወዳደርቲ ብዙሕ እንድሕር ከተፍሪ ክኢልካ ሓደ ኣይተምስ ብዙሕ ይፈሪ ነገራት ብዙሕ እዮም ዝፈርዩ ብዙሓት እንድሕር ፈርዮም ኣብ ማርኬት ኣብ ዕዳጋ ከዓ ብዙሓት ኣለዉ okay so ኣብዚኣ ንእሽተይ ክንመፅእ ኢና ናትካ ኢንካም ናትካ ኣታዊ ናይ ካልእ ሰብ ሬቨኒዩ ናትካ ንስኻ ደሞዝካ ናትካ ደሞዝካስ ንስኻ ትኸፈሎ ደሞዝ ንካልእ ሰብ ከዓ እንታይ እዩ ናይ ካልእ ሰብ ከዓ ኣታዊ እዩ ንስኻ ለሰይ 10 whatever 50,000 ኣብ ዓመት እቱ ንስኻ ዘን 50,000 ኣብ ዓመት ዘእትኸየን ስፔንድ ምስ ገበርካየን ምስ ተጠቀምካለን ኣብቲ ተጠቀምካሉ ቦታ ምስ ከድካ እንታይ እየን እቶት እዮም ንዕኦም that's the circulation of economy ጅናቤና ክንመፅእ the federals ስለምንታይ እዮም ኢንተረስት ሃይ ዝገብርዎ ዘለዉ ንዝብል ኣብዚኣ ንምንታይ ነቲ ደማንድ lower ንምግባር እዩ
نتم بزحات سبات جزاءتي رئينا من جزاء خجوز اليوم ولا نبني خجوزو نعم لور نمجباري نمو حادي بمن داي بت انترست جرام سلام داي نتي جنزب نتي موسى نتي جنزب more expensive جربولو نتي جنزب لور دمان خفطر اليوم دحرو خا economy خا لور خون دحرو spending خا لور خون that's the plan وزي منال بعد recession خفطر لنا خالي it could happen soft يكون ولا هايكون ماركت كود خالي مخنياتو راي اندحر بزحات طلب ويكا بزحات جزاتي اب عداغا كلو كساتفو اندحر زي كلو خوينهم اندحر بزح جنزب نا ماركت كاتو زي كل اندحر كوينو ات ماركت كا لور يخون الله جنزب بزح يموصن زلو اندحر بزح جنزب كموص زي كل كوينو ويكا بزح سب اندحر سبند خغبر زي كل اندحر كوينو اتي ريسيشن كفطر يخال ازي كله زم صنت خغبر يخال نت برايس لور يغبري دن اندحر نت برايس لور غيرو نت انفليشن نت زقبابه خانتا خوني لور يغبري نت ديماند خانتا خغبري نت ديماند خانتا خوين له لور كوين له بتحدى سبلاي كا اتقربات كا مخنيات بزح قرب اندامص غزا سلازي لها اتقربات كا هاي خون الله قربات هاي اندحر كوين ها ويز بلنا برايس كا لور يخون سلامنتاي مخنيات بزحات سبات كمو يمزر انا غزا اندحر نايتا 600 شح انتاي خوين تسبعي شيطلو ب500 شح مخنيات بزح غزاوت سلازمص بزح غزاوتي ام ماركت سلازمص so نزي نغريم تاش مزغبر زلو this is what they do እዚ ኩሉ ንخمጽ ይደልይዎሎም 1 2 3 4 5 I hope simplify ኮይና ተስፋ ይገብር